in Tigray at the moment following that drone strike over the weekend. The TPLF, the regional government there, accusing the national army of carrying out that attack. The army has not said anything yet, but there's a lot of fear. Some people are leaving some of the areas fearing more attacks. We have heard from Prime Minister Abiy Ahmed. በመጀመሪያ ወዳጅም ጠላትም ማወቅ ያለበት የኢትዮጵያ ሕዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ሕዝብና መንግስት ወደሱ የሄዱትን ወታደሮች የያዘበት ወደ ፈለጉ እንዲሄዱ የደገፈበት መንገድ የሁል ጊዜም የኢትዮጵያ ውለታ ነው። ማንም አክቲቪስት ነኝ ብሎ በተናገረው እንትን የሚበላሽ ጉዳይ አይደለም። አንድ ነገር እስካሁን አይወና ገዳስ ይመስላል መንግስት ኤርትራ ማለት ነው ኤርትራ ሰራዊት ትግራይ የለም ካብ ዝብል ናይ ክህደት ቃል ጀሚሩ ካብ ድሕሪኡ ዝነበሩ ድማ ኤርትራ ተዘይተወሉ እንታይ ዓይነት ችግር ክፍጠር ነይሩ ማሕሳዊ ካልን ዝበለሉ ካልኦት ብርክት ዝበሉ ጉዳያት ኣለማ እውን ርእይቶ ይካል ሕዚ በመሰረቱ አብይ አሕመድ ምስሩ ኣመጻጽኡ ክትሪኢ ከለኻ ኣብ ትግራይ ናይ ትግራይ ፖለቲካ ካብ ኢትዮጵያ ንምውጋድ ብምንታይ ተንቀሳቂሱ ናይ ኦሮሞን ናይ ኣምሓራን ሓይሊ ኦሮማራ ዝብል ትምረት ፈጢሩ ናይ ትግራይ ሓይሊ ንምውቃዕ ካብ ናይ ኢትዮጵያ ፖለቲካ ተጠቂሙ ቀፂሉ ናይ ትግራይ ሓይሊ ንሓደ ንምውዳእታ ከም ህዝቢ ኣብ ኢትዮጵያ እዙይ ዝበሃል ናይ ፖለቲካ ግዛዕ ከይህልወና ከም ህዝቢ እውን መሊና ንክንጠፍእ ድማ ልክዕቲ ዝተጠቐመሉ ሓይሊ ጥራይ ኣይኮነ ናይ ደገ ሓይሊ ናይ ኤርትራ ሓይሊ ድማ ምፅኡ ስለዚ ንኤርትራ ብስሩ ናብ ኢትዮጵያ ክዘምፀሉ እቲ መሰረታዊ ጉዳይ ኣብ ትግራይ ዘሎ ምንቅስቃስ ንምውቃዕን ንምፍራስን ዝዓለመ እዩ ካብ መጀመሪኡ ምክንያቱም ጥዕና እንተዘለዎ ነይሩ ወያነ ጌብን ወሪክብል ከሎ ኢሳያስ ማለት ሓደ ዓዲ ኣብ ላዕላውነት ሓደ ውሽጢ ፖለቲካን ከለቀቀንና ከወጣን በኋላ ብለው የምትለው አሁን ሰይድ እኮ አክሱም ሐውልት ስር ቁጭ ብሎ ሲናገር እንዲሁም የኤርትራ ወታደሮች ታንኮቻቸውና መድፎቻቸውን ጭነው ከመቀሌም ከአክሱምም ከሌላም ከተማ ላይ ሲወጡ የት ነበር ከሁሉ ቪዲዮ ሲወጣ ትግራይ አታስተዳድርም ነበር ወይስ አቅም ስላልነበረ ነው አቅም ያልነበረ ከሆነ በምን አይነት ሂሳብ ነው አንተ ዛሬ እኛ የለቀቅነውን ቦታ እየገባሽ አማራ ክልል ሲገባ ቲፒኤልኤፍ ያደረገው ነገር ያሳፍራል ፋብሪካዎች አፍርሷል ትምህርት ቤት አቃጥሏል ባንክ ዘርፏል የኢትዮጵያ መከላከያ ሰራዊት መቀሌ ነበረ በብቸኝነት ቲፒኤልኤፍን አባሮ ሻቢያን ሳያስገባ መቀሌ አንድ ቤት የፈረሰ አታገኙ አንድ ቤት ቲፒኤልኤፍ ቢሆን አማራ ክልል መጥቶ እንደዛ አይነት ነገር ማድረግ ነገ ለሚቀየር ታሪክ አስፈላጊ ነበር ድነው በዋነኛነት ዛሬ ሊል የፈለገው ኦነግ ፋኖ ወያኔ ሻቢያ እንዳይተባበሩ አንዳቸው በሌላቸው ላይ አለ ይተባበራል ከትግራይ ሆነ ትናንትና እንደዚህ ጨፍጭፎ ምናምን አርጎ እኛ እኮ ነን ያዳነ በዚህ ሁሉ ውስጥስ ራሱን አዳኝ ራሱን ትክክለኛ ፖዚሽን ላይ ቆመ አድርጎ ሊገልጽ ነው የፈለገው እዚህ ውስጥ ያለው ካለ አንድ ብር እርዳታ ካለ አንድ ብር ብድር ያሳካ መንግስትና ህዝብ ፕሮጀክት አይሰራም ሊባል የማይችልም ግፍ ነው Ethiopia, it's one of the largest dams in the world, the largest dam in Africa, but it's one of the largest dams anywhere in the world. It was financed by the United States. In Tigray at the moment following that drone strike over the weekend. The TPLF, the regional government there, accusing the national army of carrying out that attack. The army has not said anything yet, but there's a lot of fear. Some people are leaving some of the areas fearing more attacks. We have heard from Prime Minister Abiy Ahmed. መቸም እቲ ምዕራባዊ ሚድያ ከምቲ አብይ አሕመድ ዝደለዮ ደይኮነ ኩናት ናይ ትግራይ ኩነታት ፖለቲካዊ ቀውሲ ናይ ትግራይ እናገደደ እናተዘርበሉ ይመጽእ ዘሎ ንሱ ነታ ናይ ትግራይ ንህወሓት አሰንቢደ ንህዝቢ ትግራይ እውን አሰንቢደ ስለዚ ናብ ናይ ጣውላ ናብ ካለን አማራጭ ክመጽእ ይኽእሉ እዮም ማሕበረሰብ ዓለም ድማ
نتا قداي تاكي سمعة بتناي مرحتنا سومالين جبتن زغبركو دراما بوت راي كزاربو ليوم سلازي نتا قداي علي يالغو تمليسا دما أكند تكونتات ناي أبكينات ناي تقرأين تاقاتي متدرونات نمن هريمان يلوم دزاربو دما بقداي ناي إيرترا اتي هلكي تاب تقرأي استقات أمقد محجي إيرترا فتيماتي لنتشيتا يو حدش أجندا خوينو نخلو كزار بلي خلي زبل صبيبات حساسبا ناي بلتقنا ناي أبي أحمد لنا نرزا لنا انت خونا كم تنسوز دليو زي كونتات سكرهان قربت لي ولات بي بي سي زبلو زلو سكن اسمعيو بتقرنيا نتزبولو غيرهم اوتيوم مزلو نزمت انا جن عايد اللي يترفدنا لنا نحمش عامه جلسات مونغو ኢትዮጵያን ኤርትራን ዘሎ ጸገም መንግስቲ ኢትዮጵያ ጉዳይ ቀይሕ ባህር ስለዘለዓለ ዝመፀ እዩ ዝመስሎም እዚ ግን ጌጋ እዩ ኤርትራ ካብ እትፍጠራት ሒዙ ኣብ መንጎ መንግስታት ኤርትራን ኢትዮጵያን ጸገም ነይሩ እዩ ንሕና ናብ ስልጣን ምዝመፃና ግን ኣይድልን ይትረፈና ኢልና ንሓሙሽተ ዓመት ለሚና ኢና እቲ ቅርሕንቲ ከምቲ ብዙሓት ሰባት ዝሓስብዎ ብጉዳይ ቀይሕ ባህር ይጀመረ ይኮነን ኣብ ትግራይ ውግእ ምስ ተጀመረ ኣብ ቀዳማይ ዙርያ ውግእ ንሽረ ሓራ ምስ ኣውፃና ሰራዊት ኤርትራ ብድሕሪት ተኸቲሉ ኣትዩ ገዛውትን ደርብታትን ገለ ውልቀ ሰባት ከፍርስ ጀሚሩ ሽዑ ቅርሕንቲ ተጀሚሩ ግን ኣይተዛረብናሉን ካስለቀቅን በኋላ የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎች ግለሰቦች ቤት ማፍረስ ፎቅ ማፍረስ ጀምር ሰር ተጀምሯል አልተናገርንም እንጂ በአክሱም ከሐልፍ ከለና አክሱም አትዮም ነቲ መንእሰይ ብጃምላ ከቀትሉን ከለው እቲ ቅርሕንቲ ተጋዲዱ ንዓድዋ ሒዝና ምስ ሓለፍና ኣብ ዓድዋ ፋብሪካታት ክዘምቱ ከለው እቲ ቅርሕንቲ ዓሪጉ ኣብ ዓዲግራት ምስ በፃሕና ነቲ ፋብሪካ መድሃኒት ካዕንውዎም ከለው እቲ ቅርሕንቲ ኣብ ጫፍ በፂሑ ኣብቲ እዋንቲ መንግስቲ ኢትዮጵያ በዝን በትን ናይ ምውጋዕ ዓቕሚ ነበሮን በዚህም ለመዋጋት ብቃት አልነበረም አክሱም ወጣቶች ሲገደሉ ዓድዋ ሲዘረፍ ዓዲግራት ሲዘረፍ ኣብ ኣክሱም መንእሰያት ክቅተሉ ከለው ዓድዋን ዓዲግራትን ክዝመትን ከሎ ብዙሓት ልኡኻት ናብ ኤርትራ ሰዲደ ካብኦም ፍርቆም ሕጂ ምሳና የለውም ንኣብነት ክቡር ኣቶ ገዱ ሽዑ ሚኒስትሪ ጉዳይ ወፃኢ ነይሩ እቲ ፀገም ምስ ህወሓት እምበር ምስ ህዝቢ ትግራይ ስለዘይኮነ ንህዝቢ ኣይተጎሳቆሉ ሃብቲ ኣይትዝመቱ ኢለ ክልተ ግዜ ናብ ኤርትራ ሰዲደ እየ ብድሕሪኡ ንኣቶ ደመቀን ይኸዮ ሕጂ ምሳና የለን ግን በመጀመሪያ ወዳጅም ጠላትም ማወቅ ያለበት የኢትዮጵያ ህዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ህዝብና መንግስት ወደሱ የሄዱትን ወታደሮች የያዘበት ወደ ፈለጉ እንዲሄዱ የደገፈበት መንገድ የሁል ጊዜም የኢትዮጵያ ውለታ ነው ማንም አክቲቪስት ነኝ ብሎ በተናገረው እንትን የሚበላሽ ጉዳይ አይደለም አንድ ነገር كم تريو دلهم عايز سبزي حسوت مسحكي النصاصيركا بمرآي ترايخا بده تخل مغنياتو تمال زبلا لكا كمتي ابقل قال ديشن كايو تمليسكا زي تريو زربو ندحري تمليسو زتمتن تسمعن زكاتلن سباي كونن ازي بسنكي حصرتنا يتحساسبان ويون بقعت سلازي بلو داي كونه كم استراتيجي تحازي معالتاوي ني حصوتن حقن كم نورمال ابزدل خاي غزي كتقمالهم تخ سلازي لو من تودي سكات صباح انصاركا كزارب لو من زبلو صباح كفرسو سخف زي بلو ابزبنه تكنولوجي خاصله زلنا حصوتن حقن معره غير كان خطريهم كلها ازيو كبيت زخونه كمالتي سلازي سبزي تمال بزعبا سراويتنا ኤርትራ መንግስት ኤርትራን ዝብሎ ዝነበረ ሕድመን ቴክኖሎጂ ኩሉ ዶክመንት ኮይኑሎ እንኳን ላይ ከማን በእንግሊሽ ተርጉሞም ናፍቲ ኢንተርናሽናል ኦዲየንስ ይብጽሕወሎ ሰራዊትን መንግስትን ኤርትራ ህዝቢ ኤርትራን ንኢትዮጵያ ዝገበረላ ሕሉፍ እዩ ብዙ ጭብጣት መብጻሕልኩም ነይረ ኤርትራን ተዘይ ሰራዊትና ኤርትራን ምስ ኤርትራ ዕርቅ ጌርና ተዘይ ነብር እዚ አጋጢም ዝነበረ እንታይ ከም ዘጋጥም ንክንሓስቦን ከቢድ ይብል ነይሩ ሎሚ ግን ተገምጢሉ ምስ ኤርትራ ክንባስ ጀመርና ኣብዛ ሕጂ ተዛረባ እንታይ ምስ ኤርትራ ዘባኣሰና እንታይ ኢሉ ኣብ ኩነታት ናይ ትግራይ ኣብ ኩናት ናይ ትግራይ ደድሕረና መፅኦም ዝገብርዎ ዝነበሩ እዩ ቅድሚያ ዝነበረ ዘረባኸ ምስ ኤርትራ ክንባስ ጀመርና ብጉዳይ ናይ ባሕሪ ቅድሚ 2 ዓመት ኣይኮነ እንታይ ዳ ቅድሚ 6 ዓመት ብዛዕባ ባሕሪ ክዛረቦም ከለኹ ክሰማምዑ ስለዘይከኣሉ እዩ ስለዚ ናይ ባሕሪ ቀደም ንሱ ከም ዘባኣሶ ገይሩ ሸይጥዎ ነይሩ ሕጂ ድማ ተገምቲሉ ኩናት ናይ ትግራይ እቲ ዕላማ ድማ ንህዝቢ ትግራይ ኣብ ጎኒ ካይቲኻ ንህወሓት መስፋኖ ከተባኣስን ከተባልዕን ስለስተደለዩ good luck with that ተጋሩ they are not that stupid they are not በዝናትካ
ولا توم أبغون نخازلو ربح حاصل زلهم برزت فيه وما يكونن توم ربحة نهزبه ما قدمهم سرح زلوا قني من السلول له. حس كامل أيوة قداسي مثلاً من زي إرترا مالتنا إرترا سراوي كده يلا كان زبلنا كحدات على الجميع كأول حد يوزن وارد ما إرترا تزيدوا له عند شكل في تأمير ومحسوي كعلن زبالة خلوت بركز والجوديات اللي ما أول بريته يفعل. هو حزي بمسارته أبي حمد بسرعة مسألة وطريق لها أو تجري نيتجري بوليتيكا كابيسي بيع نموجك. بمتعتين كسائسو نا أورمون نا محران حيلي أورمون على زبل تمرد فتيرو نا نيتجري حيلي نموقع خلنا إثيوبيا بوليتيكا تطغيمه كتيلو نيتجري حيلي نحد المودات كم هزبي أو إثيوبيا زيز بعد ناي بوليتيكا جزء خير لونا كم هزبون ملينا مثلا تفيد ما رجعت تستطيع ولا حيلي ترى هنا ناي لقى حيلي ناي ترى حيلي دم مسيو سلازي نير ترى بسرعة ناب إثيوبيا خزوم صار تمثل تاو قدايسي أبت جرا يزلوا من قصاص الموقع عن مفرسن زعلنا يخم جمري وانا كنت عنا تزلوا نيرو ويا نجيب أمور كله إيش هو مالت هذا عادي أبدا على ونت هذا وش تبرتي كسموني بزخانة أبزي وين دايناك صبوا غير ماليسو እኛ ይዘን ከለቀቀንና ከወጣን በኋላ ብለን የምትለው አሁን ሰይድ እኮ አክሱም ሐውልት ስር ቁጭ ብሎ ሲናገር እንዲሁም የኤርትራ ወታደሮች ታንኮቻቸውና መድፎቻቸውን ጭነው ከመቀሌም ከአክሱምም ከሌላም ከተማ ላይ ሲወጡ የት ነበር ያው ሁሉ ቪዲዮ ሲወጣ ትግራይን አታስተዳድርም ነበር ወይስ አቅም ስላልነበረ አቅም ያልነበረ ከሆነ በምን አይነት ሂሳብ ነው አንተ ዛሬ እኛ የለቀቅነውን ቦታ እየገባሽ بحفشة بزخا تايبلوز انه بينيام تمالي شعبيا كم دليتو كجبر كله عمن تزلوكا ويون نسخة زي حسكا شعبيا يعطون يرتزخا ونسي شعبيا كم دليتو جيركو وي حيلا ريو بتجراي كوز خلا بين يركسها أول سعيد كسب زعك كل أكتيفيست بمقالة أبا على خصوم كتخلا بين يركا سلازي إذا خانتاي مالتيو نسو تسراويتنا وتحيل كم زنبرون شعبيت نتي زجبر زنبر عوتات ناي سراويتنا هو حات ويون تتيدي يفد سعر زنبره نبلتقنا سراويتن ويكاد سراويتنا توم قانون سراويتنا يرترا ما بحريد كم زنبره جيريك شطفتينو كم زبهال نجر يلا بحيل تخونه سراويتنا يرترا حيال نيرو أبت حيل زرايل زنبره بوتا حيل زنبره نسيو أبت كوينات أبت نسخات بلو زلخا حمعن كفانجن بفيديو تسنده معاد فيديوهات حجر ملو عنو نابلو خلو كريكمي حجر منو نيك نزكة تماتات أصلوا وخبلو خلو كان ريخم فتنينا سلامتاي شفتك خوانا ناس لندلي ينوم كم حجر يخم ما يخم رجس ترايو حدش نجار هيكون عنجن دقيقنا كنم توصل زلنا يو مهنياتو شفتك خون سلزغل ناي قالينا أنت تفي ناي كلام أنت تعرف زم سرايت ريوم زلخنا هنا هاجريهم اسكي دقمو ما يبلتقنا ناي سرايت ناي إثيوبيا يزي اوكي اقاتلوا فتمامو زعجتي زقالة لفيديو دغرب لكم زلخو سبات قتيلهم رشينهم كغحفوهم كله فيديو له ابزي channel يصقم سلا دمص علي كم صيكلني انتي مالتيو نتي زبحال زلو قفعي زفصمو بعلاتهم يو ببزع منقد ما دوكمنت ديزي سلازي دوكمنت افتر دوكمنت زريو ነገር እንተሎ ነቲ ኩሉ ግፍዒ ኣብ ትግራይ ዘጋጠመ ዝገበሩ እሞኻ በቪዲዮ ዝተሰነደ ዶክመንት ዝገደፉ عايش سراويت تلو نساتهم يوم زون بعبيز بالك الرأينا من تاني لهم كم زجرب جرم الله سلزي أجاين عبز جبنزي زت قامات أسرعة تلو بعلو بالسجنايو بعلو أبي أحمد يو نبانا كلا جاكبوك فتن أدل كانوا بيبلان سلزي حما زجبركاتهم كل زجبركا كفاز زجبركا نسخة بعل خايخة جن بعلو زجبرود ما نوتهم هو حاتن فانون نخباس راسح زخونة جاي محيزكم تسخل خاصم عوابزي بحق ورادا أمارا كل السيجاباتي بيلي في هذا الرجال ونجر يسافرال فابريكاوت تأخذوال تورتيها كاتروال بانك زرفوال يا مكلاكيا سراويت مكالين برا ببتشينينت تبيلي في نبارو شعبيان سايس جبا
መቀሌ አንድ ቤት የፈረሰ አታገኙ። አንድ ቤት ቲፒኤልኤፍስ ቢሆን አማራ ክልል መጥቶ እንደዛ አይነት ነገር ማድረግ ነገ ለሚቀየር ታሪክ አስፈላጊ ነበር? ንስኻ እዚኣ ትገብራ ዘለኻ ጽባሕ ንጎብ ታሪክ ክትሕተት ኢኻ። ምክንያቱ ኣብ መንጎ ህዝቢ ኣምሓራን ህዝቢ ትግራይን ውግን ክትፈጥር ኢኻ ትፍትን ዘለኻ። ኤቭሪባዲ ኖውስ ዲስ ጌም። ምክንያቱ ክንፈ ኣብቲ ቀድማ ኣቢሉ እንታይ ይብል ነይሩ? ክመፅእ ከሎ ንኦሮሞን ኣምሓራን ኣምፅኡ ንትግራይ ከጥፍእ እሞ ንትግራይ ኣልዩ ሓደ ፀላዩ ጠቕላላ ክድምስስ ነታ መቐለ ትበሃል ናይ ትግራይ ርእሲ ከተማ ድማ ከምታ መበቆል ዓዱ በሻሻ ክገብራየ ኢሉ ዝፈከረ ኢሎሞ ንመቐለ ከም በሻሻ ክገብራየ እንታይ ማለት እዩ? ኣብ ከተማ ዘሎ መቐለ ናብ ሓደ ቁሸት ዓዲ ክቕይረየ ኢሉ ኣብዘን ዝሓለፈ 7 ዓመት ድማ ቀሊል ስራሕ ኣይሰርሐን። ትግራይ ዝበሃል ትፅልዋ ዝነበሮ ዓቕሚ ዝነበሮ ቁጠባ ይኹን ብፖለቲካ ይኹን ብትምህርቲ ይኹን ብካልእ ኩሉ እናዳኸሙ ህዝቢ መንእሰይ ትግራይ ህዝቢ ትግራይ ኣብቲ ግዜ ኩናት ጥራይ 3 ዓመት ቤት ትምህርቲ ይከደን። ስለዚ ናይ 3 ዓመት ትሕተ ቅርፂ ይኹን ካልእ ኩሉ እንድሕሪት መሊስዎ 3 ዓመት ቆልዑ ናይ ትግራይ ክመሃሩ ዘይገበረ መንግስቲ ኤርትራ ይኩን ሕክምና 3 ዓመት ክዕፆ ባንክታት 3 ዓመት ክዕፆ ትሕተ ቅርፂ ዝበሃል ከይህነፅ ዝኸልከለ ሻዕብያ ኣይኮነን። ነዚ ኩሉ ዝገበረ ንሱ እዩ። እታ ጀኖሳይድ ትብል ቃል ጥራይ ዝወስድዋ ድማ እታ ኦም ኮነ ኤርትራ ክትተሓሓዘላ ትኽእልሳ ስለ ዝኾነት እምበር ዎር ክራይምስ ክራይም ኣጌንስት ሂውማኒቲ ኩሉ ዓይነት ካልእ ገበናት ናይ ኩናት ዝፈፀመ ባዕሉ እዚ ሰብ እዚ ሕሉፍ ሓሊፍዎ ድማ ህወሓት ነቲ ሰራዊት ናይ ትግራይ እዩ ፈላይና ሰራዊት ናይ ትግራይ ኣብ ክልል ኣምሓራ ኣትዩ ባንኪ ሰሪቁ ቤት ትምህርታት ሰሪቁ ንብረት ሰሪቁ እናበለ ይዛረብ ኣሎ። ገይሮሞ ዶ ኣይገበርዎን? ዝገይርዋኖ ኣይገድፉን እዮም። ኣብቲ ግዜ እቲ ዝነበረ ዋላ ሕጂ እውን እቲ ስርቂ ኣብ ትግራይ ዝዛረብዎ ዘለዉ መዓት ስርቂ ይካየድ ኣሎ ዝብልዎ ዝሰርቕ ሰብ ኣይነበረ ምስኦም ከይዱ ኣይብልና ያኒ ኣጋጢሙ ኸውን ኣሚን እቲ ናይ ስርቂ ካልቸር ሲ ኩሎም ባዕሎም ይዛረብዎ እዮም። ካብ ዓይኒ ቦ ከብሉ ዝኽእሉ ሰረቕቲ ከም ዘለዎም ይፈልጡ እዮም። ስለዚ እቲ ኩነታት ኣይጋጠመን ማለት ኣይኮነን፣ ግን ኤግዛክትሊ ሕጂ ዝብላ ዘሎ ከመይ ዝበለ መጥቃዕቲ ኣብ መንጎቲ ናይ ትግራይ ዝቃለስ ዘሎ ናይ ትግራይ ሓይልን ናይ ኣምሓራ ሓይልን ባእሲ ክፈጥር እዩ ዝደሊ ዘሎ። እዚኣ እታ ትምኒት ናቱ ብከምዚኣ ጥራይ ኣብ ስልጣን ክቐፅል ዝኽእል በበይኖም ኣይክእሎምን እዩ። ክገርመኩም ግን እቲ መንእሰይ ፅቡቅ ገይሩ ተረዲእዎ ኣሎ። እቶም መንእሰያት ናይ ኣምሓራ ይኹን ናይ ካልእ ኩሎም ከምዛ ከዲ ኢዶም ኣንቢቦም ኣለዉ። ነፍሲ ወከፍ ምንቅስቃስ ናቱ ናይ ኣብ ፀገም ድማ እዩ። ባይ ዘ ወይ ገዱ አንደርቃቸው እውን መሊሱልኝ ዝበሃል ዘሎ ክርኤ ናት መልሲ ምንድን ነው በዋነኛነት ዛሬ ሊል የፈለገው? ኦነግ፣ ፋኖ፣ ወያኔ፣ ሻዕቢያ እንዳይተባበሩ አንዳቸው በሌላቸው ላይ አለ ይተባበራል። ከትግራይ ሆነ ትላንትና እንደዚህ ጨፍጭፎ ምናምን አድርጎ እኛ እኮ ነን ያዳነ። በዚህ ሁሉ ውስጥስ ራሱን አዳኝ ራሱን ትክክለኛ ፖዚሽን ላይ ቆመ አድርጎ ሊገልጽ ነው የፈለገው። እዚህ ውስጥ ያለው ቅዠት ኤግዛክትሊ ፈሊጦም አለው። እቲ ጌም ኤቭሪባዲ ኖውስ ኣመንጎ ዞም ኩሎም አንጻሩ ተንስዮም ዘለዉ ሓይልታት ናይ ሸነ ክኸውን ይኽእል ሸነ ለንቀነ ኣብ ምዕራባዊ ሚድያ ክዝረብ ቀኒ ኢሎ ፋኖ ከም ትፈልጥዎ ሓድነት ገይሩ ሓያል ዝኾነ ኣቃውማ ገይሩ ኣሎ። ህወሓት ከምኡ ድማ ምስ ኤርትራ ሕብረት ገይሮም እንኳላይ ምስ ግብፂ ሕብረት ገይሮም ክመፁ ስለ ዝኽእሉ ነዚኣቶም ንሓትሕዶም ከየበኣስካ መጀመርያ በበይኖም ክስዕሮም ፈቲኑ ኣይከኣሎምን። ንነፍሶም ንሸነ በይኑ ፈቲኑ ኣይከኣሎን፣ ንፋኖ በይኑ ፈቲንዎ ኩሉ ዓይነት ክሳብ 19 ክፍለ ጦር ኣብኡ ኢትዩለ ይብልሎ መዓት ክፍለ ጦር ዲበላ ብርጌታት ኣድር መዓት ሰራዊት ኢትዩ ደላ ኣብ ክልል ኣምሓራ ኣይሰለጠን ንበይኑ እቲ ፌደራል ዝበሃል ድሮናቱን ጄታቱን ገለ ገይሩ ነታ ብኣምሓራ ዘሎ ናይ ፋኖ ሓይሊ ከፍርሶ ይከኣለ ብግምጣል ፋኖ ናሓየለ መፅዩ ሓደ ግንባር ድማ ቆይሙ ኣሎ። ህወሓት ድማ ከም ትሪእዎ ዘለኹም ነቲ ኩነታት ተጠቂሙ ኣሎ። ኣብ ክልል ሶማል ናይ ሶማል ፓርቲታት ብሓደ ኮይኖም መሰረሰ ውሳነ እዩ ጉዕዞና ይብል ኣሎ። ስለዚ ምስ ኤርትራ ተሓቢሮም እንታይ ክፈጥሩ ከም ዝኽእሉ ተረዲዎ ኣሎ። እቲ ፓርላማ ናቱ ድማ ዋላ ሽማዊ ይኹን ከበድቲ ሕቶታት ሓይቶም እዮም። 2018 ዓመተ ምህረት የኢኮኖሚ እድገት አፈጻጸሙ የላቀ እንደሆነና 10.2 በመቶ እድገት እንደሚጠበቅ በተላከልን ሪፖርት ተገልጿል። በርካታ አፈጻጸሞችም እዛ ውስጥ ተጠቅሰዋል። በሌላ በኩል የኢኮኖሚና ልማት ጥናት ምሁራን የኢትዮጵያ ኢኮኖሚ ከፍተኛ ፈተናዎች የተደቀነበት እንደሆነ ያብራራሉ። እንደ ማሳያም በአገሪቷ ያለው በጣም ከፍተኛ የዋጋ ንረት፣ በጣም ከፍተኛ የውጭ ዕዳ፣ ስር የሰደደ የውጭ ምንዛሬ እጥረት፣ በጣም ከፍተኛ የወጣቶች ስራ አጥነትና በእጅጉ ዝናብ ላይ ጥገኛ የሆነ ግብርና ይጠቀሳሉ።
بحفشة أبي أحمد كتزارب كلها قطبنا إثيوبيا نسمع جزء زبرر زلوا بحمشاي مارشات خيزة لمكينة أبسط أحكي نقول لكم زغنة جيرو يتزارب بحكي ميراكل يكون مكم زلوا ترى هزبجن ومالت فلوت مرتزلوا ده يكون ترى هزبي common sense كيرو أبتي معلتا وهي وتزريو زلوا نهاية حادث ومن ده يكون إن عامتها زريو زلوا إن أبروناتو كم معلتنا معلتي إن كبري غيت كم زلون كلتي زلوا كنا تقدمه أزي كبيت كم زخونن شغلة البونة ترز دي بهم زلون من عبرو أزي كبيت كم زخونن ولا تبروجكتات جبرو زلها ونترى هزبي كجلجل زيكل نوحدات حتمات كمدمان توريستسن نديبلوماتن كحجز زغل لعنبر نترى هزبي إثيوبياوي كربح زغل كم زيكونه يوم زنقرو سلزي إثيوبيا أكبيت كتباوي نوت خمزلا بزحات مهارات يجلسوا يبللو أنت واحدة كم زعينة حتى كحتو مخالهم كمان that's a good thing already مالت أتي كم زجيرهم زحتوا تقد محجي إذا أسروا مع اللوك فتح اللومون يبلي كنزي إيكونومي فتناوش يوتات سرعة النت تجر جزفو يتعيال عندما يتعيو كسلاس عامة بتاعش كونوتنا يعجراتنا هزب 7% كم شايفينه توتاتوش وسط 27% يميونوت سرعتوش عندهونو تناتوش يعملك تالو هذا كابتن إثيوبيا كبيت زخونة دماتي شغلة البونات نايمن سياتيو لذي أكثر 7% نايتو من سيات سرح البوهم زخونن سرح البو من سيد ما أبسركي أبحما أبولا بخالق قمت قالون تاريخي أبزخول دم بريت هالإلوم زك على سوزلو سرح البو زخون السبات نابكم من أي مخات قولو ونزل عليه زبحر سلمتاي ترقم سلسونو لنتي وقت ترقم مسانهم دم لو تقبروا لسلس دليو نتي ترقم أسئينوهم زلو مدرك قيروا ونسلس دليو سلس درخهم كلها تكونتات نابك على سكساتو في يقولوا ونشدت كغادي يقولوا تفعل علينا قرات نتهاجر كحاسس غلون كغبر يقول يوم يبلالو نين يوتاتو سرات نتقطر لما كنس يتلاقيو يمفتي حسابوች ይሰነዘራሉ ከነዚህ ውስጥም የመጀመሪያው በአንድ ወቅት ተነቃቅቶ የነበረው ኤጁኬሽን ማስታወቂያዎችም ችግር አለባቸው እነዚህ ችግሮች የወጣት ስርዓት ቁጥር 8 ዓመት የኢኮኖሚ نسيترا يكون حتيتو مغنياتو تحتو رؤسون دحمي موزلو كالوتون حتيتو من يرومي ما بتسمعوا فيلم هنا بليروች አካባቢዎች የተፈናቀሉ ዜጎችን ወደ ቀድሞ ቀያቸው ለመመለስና ዘላቂ ሰላም ለማስፈን እየተሰሩ ያሉ ስራዎች በምን ደረጃ ላይ ይገኛሉ እንዲሁ በሰባቱ ወረዳዎች አሁንም ሰላም ከራቃቸው ብዙ አመታትን በማስቆጠሩ ነዋሪው የመረጠን ህዝብ በሰላም እጦት ምክንያት እየሞተ እየተፈናቀለ እየታገተ ገንዘብ ተጠየቀ ይገኛል የኢትዮጵያ ህዝብ የሚፈልገው ሰላማዊ ህይወት ነው ይህንን የሰላም እጦት ለመቅረፍ መቼም እቲ ዝሕታት ዘሎ ሕቶታት አብይ አሕመድ ብርግጽ ብድራማታት ገይሩኩም ልሶም በርበቃት ታገቲሙኩም ልሶ ዝኽእል ሕቶታት ከም ዘይኮነ ከም ርዱእ ጌርና ክንወስደን ንኽእል ኢና መወዳእታ አብይ አሕመድ تسقابناتو أنصار إرترا زبولو فقران تحديدن كله رينا سلزلنا بزح بزعبو تتزاربنا ترقم يبلون حانت كابتا نعو أبزيا زربازيا بعلو تشكيل وازلو قدين تلاقن زيا كالا عند بر إرداتا كالا عند بر بدر ياساكا من قصتنا حزب project أيسرام لبال ما يجرم قفنو Ethiopia, it's one of the largest dams in the world, the largest dam in Africa, but it's one of the largest dams anywhere in the world. It was financed by the United States. ስለዚህ ከም ትሪእዎ ዘለኹም እዚ ሰብ እዚ ብህዳሴ በቲ ግድብ ናይ ህዳሴ 5 ሳንቲም ኣየጥፋእናን ወይ እውን 5 ቅርሺ ኣየጥፋእናን ሓንቲ ቅርሺ እውን እንተኾነ ሓገዝ ኣይወሰድና ከምኡ እውን ልቓሕ ኣይወሰድናን እናበለ ዝፍክር ዘሎ ኣነ እንታይ ለፖስት ገይረ መኖም እዩ ዝሕስስ ዘሎ ዶናልድ ትራምፕ ኣብይ ኣሕመድ ነዚ ኣከራኻሪ ዝኾነ ዲጋ ንምህናፅ ብዘይ ዝኾነ ይኹን ሓገዝ ይኹን ለቃሕ ካብ ካልእ ከይወሰድና ብውሽጣዊ ዓቕምና ስራሕናዮ እዩ እናበለ ፈኪሩ ዶናልድ ትራምፕ ድማ ብተደጋጋሚ ሓንቲ ግዜ ዘይኮነ ብተደጋጋሚ እዚ ዲጋዚ ብገንዘብ ብፋይናንሲንግ ናይ ኣሜሪካ ከም ዝተሰርሐ ይዛረብ ስለዚ መኖም እዩ ሓሳዊ ኣየፍረዱ ኢለ ኣለኹ كم مزخاخر جن أبي أحمد بعلك زارب كل بزعبة إثيوبيا بكال جزء إثيوبيا لما نتهجر مخانان أبزخ خدته إن لما نتنا أبزخنا مدرخ إن لما نتنا برحجر مخانا دما جليش نيرو يلص يفلو أبو زلو كومنت نايكوت أنا إثيوبيا كالي سلام تايك تقطع عم داريلكم دما دونالد ترامب زازر بازيا كتب صحيانهم فليته جيرا جبت أويان دما كابزانا تدي كونه نتاكفال تاوسيدو لا يبلوالو لعلن تحتن يبلوالو سلزي زازر بازيا ناف دونالد ترامب كم تبتصح كجبريهم قبتي
أنا ون بقدي ግብፃውያን ሃየ ተንስኡ ንማለት የገረያ ኩሉ ግዜ ነዚኣቶም ከተተሓሓዞም ድሕሪ ኢልካውን ነቲ ቃልስናትና የፋኹሰልና እዩ ስለምንታይ ዕላማናቶም ንሳቶም ንዓና ከዳኹም እዮም ዝስዕሩ ዘለው ኩሉ ዝገብርዎ ዘለው ንኤርትራ ንምድኻም ስለ ዝኾነ ንሕና ድማ ንፀላኢና ቤናይ መንገዲ ነዳኽሞ ኩሉ ነገር ብቕልፅምና ብጉልበትና ተዋጊና ተሃራሪና ጥራይ ዘይኮነ ታዳ ሓደ ግዜ ነቲ ፀላኢኻ ምስ ካልኦት ከም ዝባስ ምግባር እውን እቲ ባእሲ ድማ ንሕና ይኮንና ንምስርቶ መሰረት ዘሎ ባእሲ ስለዚ ኣክንዲ ኣንጻርና ንዝተዛረቦ ጥራይ ንጥቀም እዛ ዘረባ እዚኣ ናብ ዓበ ገዛ ከብፅሕዋ ዝኽእሉ ናብ ፃዕዳ ገዛ ከብፅሕዋ ዝኽእሉ ኣካላት ስለ ዘለው ንዓታቶም ጥራይ ከተተሓሓዛ ኣነ ናተይ ስትራቴጂኩም እያ ብቐሊሉ እሱ ንዶናልድ ትራምፕ ዝምልሰሉ ዘሎ ዶናልድ ትራምፕ ድማ ከምዚ ዓይነት መልሲ ዝፃወር ኣይኮነን ነቲ መልእኽቲ ድማ ንዶናልድ ትራምፕ ከብፅሕሉ ዝኽእሉ ኣካላት ስለ ዘለው ንሕና ከመይ ጌርና ንገብራ ብዙሕ ሸር ግበርዋ ብቲ ናተይ መዓሰብ እውን ኢትዮጵያውያን በብዝሕ እዮም ሪያክት ዝገብሩላ ዘለው ቢካዝ ዘይ ነው እዛ ጉዳይ እዚኣ ሓደጋ ክትፈጥረሎም ምዃና እዮም ዝነግሩ ዘለው ኣብ ካልእ ኣጋጣሚ እውን ኣብዪ ኣሕመድ ባዕሉ 900 እቲ ናይ ኢትዮጵያ ብቦንዳ ዝገዛእኹሞ ድዩ ብገንዘብ ዝሃብኩሞ ድዩ ብከምዚ ዝገበርኩሞ ድዩ ኣብ ዲያስፖራ ዝሃብኩሞ ድዩ ኣብ ውሽጢ ዝሃብኩሞ 10% ጥራይ 9% መንግስቲ ኢትዮጵያ ገይርዎ ኢሉ 9% ካበይ ምፅኦ መንግስቲ ኢትዮጵያ እዚ ሜይቢ there is something unclear ኣቡ ዝኾነ እታ ጉዳይ ንዕዑን ንግብፅን ንኣሜሪካን ገዲፍና ያለና ኢና ንብል ዘለና ኣብ መንጎምን ኣብ መንጎ ግብፅን ኣብ መንጎ ኣሜሪካ እዛ ጉዳይ እዚኣ ድማ ንኤርትራ ኣዝያ ኣገዳሲት እያ ለንቀነ ብዛዕባ ባሕርና ዝበሎ ግብፃውያን ሪኦሞን ሰሚዖሞን ኣሎ ብዛዕባ ባሕርና ኤርትራ ዝብሎ ዘሎ እንደራ ኩሉ ሰብ ሪእዎ ኣሎ ንዓና እታ እንኮነ እታ ጉዳይ እትያ ናብ ዋሽንግተን ፖስት ክደፍኣልና ዝኽእል ነታ ኣጀንዳ ግብፂ ዝበሃል እዩ ስዑድያ ዝበሃል እዩ ምክንያቱ ንሕና ኣብ ዋሽንግተን ዘለና ፅልዋ ድሩት ስለ ዝኾነ ንዓና ከኣምን ዝደሊ ዋይት ሃውስ ስለ ዘየለ ወይ ዋላ ዶናልድ ትራምፕ እንተኾነ ክሳብ ሕጂ ዝኾነ ነገር ድራና የብልና ጀካቲ ኢንቴንሽንስ ወይ ከዓ ምስ ኤርትራ ዝኾነ ክገብር እየ ዝበሎ ዳ እምበር ነቲ ኣጀንዳታት ናቱ ክሳዕ ክንደይ ከቢድ ከም ዘሎ እቲ ቀንዲ ኣገዳሲ ግን ኣገይን ኤርትራ ኣብዚ ቻነለይ ብዙሕ ግዜ ከም እትብልዎ ኣብ እዚ መፆ እዚ መፆ እዚ መፆ እዚ መፆ ክንርኢ ከለና ኤርትራ እንታይ እዮም ዝብሉ ንሕና ከዓ ኣምላኽ ኣለና እዮም ዝብሉ ሓቅኹም ካብ ሓይሊ ሃምበሎት ሓይሊ ፀሎት ዝበሃል እውን ኣሎ